ወዓለይኩም ሰላም ወራሕመቱላህ። ከመይ ውዒልኩም? እንኳዕ ንበዓል ዒድ ኣልኣድሓ ኣብጽሐኩም ኣብጽሐና ክንብል ንፈቱ ንመላእ ሰዓብቲ እስልምና። በዓል ዒድ ኣልኣድሓ ምኽንያት ጌርና ጋሻ ሒዝናልኩም ቀሪብና ኣለና። ጋሻና ኡስታዝ ሱዓድ ዓብዱ መሓመድ ትበሃል። ብፍላይ ኣብ ሶሻል ሚድያ ኣብ በንቃሕቲ ዝኾኑ መደረታት ንፈልጣ ኢና። ሕዚ ድማ ሰናይ ተግባር ኣብ ምውጋን ስለ ትርከብ ኣውደ ኣመት ምስኣ ክንሐልፍ፣ ምስቶም ተዕብዮም ህፃውንቲ እውን እንታይ ይመስል ዝብል ነገር ኣብ ገዝኣ ክንሐልፍ ፈቲና ኣለና እሞ ንክትከታተሉ ብክብሪ እየ ዝዕድመኩም። ኣብ ኣርኣያ ሓቢረኩም ኣለኹ። ሰናይ ምክትታል፣ ርሑስ በዓል። እንኳዕ ኣብፀሐኪ። ኣሜን። እንኳዕ ኣሕቢሩ ኣብፀሐና። በዓል ከመይ? ፅቡቕ። ናይ ብሓቂ እንኳዕ ደሓን መፃኹም ከዓ ኢቲቪ ኢትዮጵያ ብጣዕሚ እየ ዘመስግን ስለ ዝመረፅኩምኒ። ንኩሉ እስላማይ ኢትዮጵያ ኣብ ዓለም ዘሎ ከዓ ዒድ ሙባረክ። ረቢ ፅቡቕ ስራሕና ይቀበለና ክብል ይፈቱ። እንኳዕ ደሓን መፃኹም። እሺ፣ የቐንየልና። ንስኹም ጋሻ ትመፁ ኣለኹም፣ በዓል ምሳና ተኽብሩ ኢልኪ ኣዘጋጅኺ ኣውደ ኣመት ተምሲልኪ ስለ ዝተፀበኽና ብጣዕሚ ኢና ብሽም ተመልከተይ ክነመስግነኪ ንፈቱ እሞ፣ በዓል ዒድ ኣልኣድሓ ብማሕበረሰብ ሙስሊም ኢብራሂም ንወዱ መስዋእቲ ንምቕራብ ምእዙዝ ምዃኑ ዘርእየሉ በዓል እዩ እሞ፣ ከመይ ኢኹም ተኽብርዎ? ብፍላይ ምስ ምእዛዝ፣ ምስ ምኽባር። ድኻ ትሕግዘሉ፣ ሓሪድካ ከዓ ብሕልፊ እዚ ዒድ ኣልኣድሓ ዝበሃል ናይ ስጋ መዓልቲ ወይ ድማ ዝሕረደሉ፣ ንመስኪን ሓሪድካ ከዓ ዘይብሉ ትሕጉሰሉ ግዜ ማለት እዩ። ረመዳን ወርሒ ጾም ጾምና ክነብቅዕ ዒድ ክኸውን ከሎ፣ ኣብ ሓጅ ከዓ ሓንቲ መዓልቲ ኣላ። እቶም ኣብ ሓጅ ዘለዉ ንሳቶም ወቅፊ ዓረፋ ዝበሃል ዓረፋ ክኾኑ ከለዉ፣ ንሕና ከዓ ኣብዚ ኮይንና ዘይከድና ከዓ ንጸውም ማለት እዩ። ጾምና ንጽባሒቱ ዒድ ይኸውን። እና ብዙሕ ሓዘል ታሪኽ እዩ ዘለዎ። ኣብቲ ዒድ መዓልቲ ከዓ በቲ ፈጣሪ ዝፈቕዶ፣ ኣላህ ዝፈቐዶ ተሓጒስካ ምስ ቤተሰብካ ጽቡቕ ክትሕልፎ፣ ክትበልዕ፣ ክትሰቲ ዝፈቀደልካ መዓልቲ ማለት እዩ። ሓጢኣት ከይገበርካ ማለት እዩ። ብጣዕሚ ጽቡቕ ኡስታዝ። ካብቶም ክፍጸሙ ዝግብኦም ነገራት፣ ብፍላይ ቅድም ኢልኪ እውን እናልዐልክዮ ነይርኪ፣ ዒድ ኣልኣድሓ ናይ ማሕረዲ ግዜ እዩ። ብፍላይ ድማ ምስ መስዋእቲ እስማኤል ተተሓሒዙ በጊዕ ንዕኡ መስዋእቲ ንክኸውን ተገይሩ እዩ እሞ፣ እዚ ተሓሳቢ ብምግባር ኣብ ዝተፈላለዩ ክፋላት ዓለምና እውን ብማሕረድን ብዝተፈላለዩ ክዋነታት እዩ ዝውገን፣ ዝተቸገሩ ወገናት ብምሕጋዝ ማለት እዩ እሞ፣ እስኺ ድማ ካብቶም ቃል እግዚኣብሄር ክፍጸሙ ዝግብኦም ነገራት ሓደ እናገበርኪ ኢኺ ትርከቢ። ብፍላይ ዝወደቑ ህፃናት ኣልዒልኪ ኣብ ሰናይ ተግባር ኢኺ ትርከቢ እሞ፣ እዚ ንምግባር እንታይ ኣለዓዒልኪ? እወ፣ ዝገርመኪ፣ ያው ከም ዝበልክዮ ኩሉ ንሕና እቲ ዓላማሲ ጽቡቕ ስራሕ ሰሪሕና እዚ ዓለም ገዲፍናስ ዝመጽእ ዘሎ ዘለኣለማዊ ህይወት ጽቡቕ ንኽንረክብ እዩ እቲ ስራሕ። ኩሉ ግዜ ርእሰይ ርእሰ ማተይ ንሓስቦ፣ ፈጣሪ ይቀበለልና ኢልና ከዓ ዱዓ ንገብር ማለት እዩ። ኣነ ዘበገሰኒ፣ ብዙሕ ዕድመይ ዘሕለፍክዎ ጋና ጓል 16 ዓመት ከለኹ ጀሚረ ኣብ ኤውሮጳ እየ ኣሕሊፈዮ። ኣብኡ ዓብየ፣ ወሊደ፣ ደቀይ፣ ደቂ ደቀይ ኣለዎ፣ በዓል ስዊድን ማለት እዩ። ቤተሰብ መብዛሕትኡ ኣብኡ ዝነብረሉ እዩ። ግን ኩሉ ግዜ ኣነ ሓደ መዓልቲ ክምለስ ንኢትዮጵያ ሕልሚ ነይሩኒ ማለት እዩ። ግን እንታይ እየ ክመጽእ ከለኹ ሲ ዝኾነ ናይ ሰናይ ስራሕ ክጅምር ብኸመይ መልክዕ መዓስ ክበም ይኸውን ግን ኣይነበረንን ፕላን። ድሕሪኡ 2021 ምስ መጻኹ ማለት እዩ፣ ድሕሪ ጦርነት ጠጠው ምስ በለ ምስ መጻኹ ኣጋጣሚ እዚ ናይ ድርጅት ከፊተ፣ ሂዩማን ዲግኒቲ ኦርጋናይዜሽን ዝብል። እዚ ኦርጋናይዜሽን እዚ ከዓ ወይ ድማ እዚ ድርጅት እዚ ንዝተጸገሙ ዝሕግዝ ካብ ኩሉ ማለት እዩ። ካብ ዓበይቲ ይኹኑ፣ ቆልዑት ይኹኑ፣ ደቂ ኣንስትዮ ይኹኑ፣ እዞም ኣብ ጦርነት ዝፈናቐሉ ይኹኑ፣ ኩሉ እዚ ድርጅት ካብቶም ሰነይት ስራሕ ዝሰርሑ፣ ገንዘብ ዘለዎም ኣኪብና ንኽንሰርሕ ጀሚረ ማለት እዩ። ድሕሪኡ ኣጋጣሚ ኣብዚ ቲክቶክ ሓንቲ ሓፍትና ኣውሪዳሲ ሓደ ቆልዓ ተደርበየ ብሰሙኑ ክልተ ሰሙኑ። ሕጂ ግን 4 ወርሒ ገይሩ ኣሎ ንግዚኡ ዝሓዝዎ እሞ ክትዕቢቱ ደልዩ ቤተሰብ ገለ ኢላስ ኣውሪዳቶ ኣብ ቲክቶክ ማለት። ምስ ረኣኽዎስ ድንግፅ ኢለ ኣነ ንባዕለይ። እቲ ቆልዓ እዚ ዩሱፍ ዝረኣኽዮ ማለት እዩ፣ ናብ ቤተሰብና ይመሳሰል እዩ፣ ደቂ ሓወይ ገለ ይመስል እዩ። እዚስ ከምፅኦ ኣለኒ ኣነ በቃ ባዕለይ ከዕብዮ ኢለ ማለት እዩ። ኮንታክት ይገብራ፣ ኣብ ሳዑዲ እያ ዘላ እሳ። ድሕሪኡ እሳ ከዓ ኣብዚ ዘለዉ ሰባት ስልኪ ሂባትኒ። እቲ ድርጅት ክኸፍቶን ዩሱፍ ክመፅእን ዳርጋ ሓደ ግዜ ክትብልዮ ትኽእሊ። ድሕሪኡ ኣብ ዴጋን ትበሃል ኣብ ኮምበልቻ እዩ ነይሩ። ከይደ ወዳዲኦሉ ፕሮሰስ ማለት እዩ፣ ብፍርዲ ቤት በዚ ናይ ሴቶች ህፃናት ዝብል ጉዳይ ኩሉ ወዳዲኤ ሒዘዮ መፅኤ። ብኡ እቲ ብጋሰ ተጀሚሩ። ሕጂ እንታይ ኮይኑ ማለት እዩ፣ እቲ ድርጅት ብዙሕ ዓላማ እንድዩ ዘለዎ ንብዙሕ ክሕግዝ፣ ግን እቲ ናተይ ስምዒት ናበይ ከይዱ፣ በቃ እዚኦም ቆልዑት መን ኣለዎም ማለት ሕሱ ሕጂ ብሰሙኑ ድዩ ገለ እዩ ተደሪቡ እንዳ ጓሓፍ ማለት እዩ። ቤተሰብ የብሎም ማለት መንነቶም ኣይፍለጥን፣ እንታይ ዘርኦም ኣይፍለጥን። ሕጂ ሲ እዚኦም ምዕባይ ይሓይሽ ኢለ ናብኡ እንታይ ሽሙ ስምዒተይ ናብኡ እንዳኸደ ኣቢሉ። ድሕሪኡ እሱ ምስ ኣምፀኽዎ ኣይፀናሕኹን። ድሕሪ ክንደይ ከዓኒ ኣርባዕተ ቆልዑት ካብ ክበበ ፀሃይ ኣምፅኤ በቲ ድርጅት ፈቒዶምለይ ማለት እዩ። በቃ ማለት ካላስ እንታይ ኢለ ማለት እዩ፣ መጨረሽኡ በቃ ኩሉ ስራሐይ ናይዚኦም ጥራይ ክገብር ማለት፣ ድርጅት ዓብዩ ብዙሕ ገቢ እንድሕር ኣለዎ ንኻልኦት እውን ኣስፊሕኻ ትሕግዘሉ ትኽእል ኢኻ። ግን ሕጂ ግን እቲ ናሃተይ ምኽንያቱ ብጣዕሚ ሕዚኖምኒ። በዚ ምኽንያት ኣነ ናብዚ ጉዳይ ዝኣትየ ክብለኪ ደሊ። ብጣዕሚ ደስ ይብል። ኣነ እውን ርክብኩም እናረኣኽዎ ነይረ ቅድም ኢሉ ምስቶም ዝነበረክም ምስቶም ህፃውንቲ፣ ኡሚ እናበሉ እናፀውዑኺ ነይሮም። ያው ብዓረብኛ ኣደይ ማለት እዩ፣ ኣደይ ማማየ ማለት እዩ። ስለዚ እስኺ እውን ትብዮም ነበርኪ ፍቕሪ እናረኣኹ ነይረ እሞ መሰረት ዝህነፅ ካብ ገና ህፃውንቲ እናሃለዉ እዮም ንሓንቲ ሃገር ዓብዪ ለውጢ ከምፅኡ ዝኽእሉ መናእሰይ ንፈጥር ገና ካብዞም ሕዚ ንሪኦም ዝነበርና ሰገናት ንህፃውንቲ ኣተዓባብያ መሰረት ይገብር። ሳይኮሎጂ እውን ከምኡ ይብሉ ምሁራት ሳይኮሎጂ እሞ እስኺ እውን ብፅቡቕ መንገዲ ሒዝክዮም ኣለኺ ኢለ እየ ዝኣምን። ኣነ እውናይ ብርክት ዝበሉ መዕበዪ ህፃናት ኣለዉ እዮም ግዴታ ተገይሩ ዝውሰድ። ናትኪ ድማ ፍልይ ዘብሎ ኣዶ ኮይንኪ ኢኺ ትሕብሕብዮም ዘለኺ፣ ልክዕ ከም ኣዶ። ንዓኺ ስራሕ ዘይኮነስ ልክዕ ኣዶኦም ኮይንኪ ርክብኩም እውን ብጣዕሚ ደስ ዝብል ዝረኣኽዎ ሓቂ ስለ ዝኾነ እሞ ከምዚ ተኾይኑ ኣብ ሃገርና ለውጢ ክነምፅእ ንኽእል ኢና። ኣብ ዝዓብዩ መናእሰይ ኣብ ብዙሕ ነገር ለውጢ ክነምፅእ ንኽእል ኢና፣ መሰረት ስለ ዝኾነ ማለት እዩ። በዚ ቢለ ብፍላይ ሰብ ምርዳእ ተትረፍሪፉ ሃፍቲ ክህልወካ ኣለዎ ወይስ ሰብ ምዃን ጥራሕ እኹል እዩ? ንኣብነት ብዙሓት ሃፋትም ኣለዉ ሃገርና፣ ሓደ ፋብሪካ ይሃንፁ እሞ ካሊእ ፋብሪካ ድማ ንምህናፅ ዝጓየዩ ወይ ድማ ትልሚ ዝሕዙ፣ ግን ድማ ኣብታ ዘይብሎም ከምቲ ንስኺ እውን ትብልዮ ዘለኺ ሓደ ቆልዓ ወይ ሓደ ዜጋ ምዕባይ ዓብዪ ለውጢ እዩ ኢሎም ዝኣምኑ ድማ ኣለዉ እሞ እዚ ንምግባር ሃፍቲ ዝተትረፍረፈ ክህልወካ ኣለዎ ወይስ ሰብ ምዃን እኹል እዩ ትብሊ? እንታይ ድዩ መስለኪ፣ ሰብ ምዃኑ ቀንዲ ዘድሊ። ሕጂ እቲ ናይ ምሃብ ኮንሴፕት ወይ ድማ እቲ ናይ ንኻልእ ምሕጋዝ ኮንሴፕት እቲ ትርጉምሲ ክህነፅ ኣለዎ ካብ መጀመርታ። ምኽንያቱ ክህብ ከሎ ሰብ ዝጎድሎ እዩ ዝመስሎ፣ ኣይኮነን፣ ይውስኽ እዩ። ከምዚ ጋሻ መፂኡኪ በሊዑ ሰትዩ ክኸይድ ከሎ ክንደይ ርዝቂ ገዲፉልኪ እዩ ዝኸይድ፣ ኣጉዲሉልኪ ይከይድን እዩ። በረከት ይወርደልኪ። እሱ ኣተሓሳስባ እንድሕር ኣልዩና ገና ቅድሚ ነብስኻ ምሕሳብካ ንኻልእ ትሓስብ። ምኽንያቱ ፈጣሪ ነንሕድሕድኩም፣ ጎረቤትካ ጥሙይ እንዳሃለወ እስኻ ፀጊብካ ትሓድር ተኾንካ ትሕተተሉ ኢኻ የውመል ቅያማ። ኣነ ሕጂ ዘይወለድኩ እዩ ዝመስሎም። ኣነ ደቀይ ኣርባዕተ ቆልዑት ኣለውኒ፣ ደቂ ደቀይ 11 በፂሖም ኣለዉ ኣለውኒ። ግን ቆልዓ ስለ ዝሰኣንካ ጥራይ ኣይኮንካን ቆልዓ ትፈቱ ወይ ድማ ቆልዓ ተዕቢ ትኽእል። ወላ ናትካ ወዲእኻ መፂኻ። ሕጂ ደቀይ ደቆም የዕብዩ ገለ ይድውሉለይ ይርእዩኒ፣ ይገርሞም። ሕጂ ንሳቶም ናተይ ከምኡ ምስራሐይሲ ንዕኦም ይገርሞም እዩ። ምኽንያቱ ንባዕሎም ንሕና ከመይ ክትገብሪ ገለ ይብሉኒ። ግን ኩሉ ነቲ ተፈጠረሉ ስራሕ መንገዲ ፈጣሪ መንገዲ ይኸፍተሉ እዩ። ስለዚ ምናልባት እዚ ኣነ ናተይ ከዓ ከምኡ ስለ ዝኾነ ይኸውን ኢለ ይሓስብ። ፈጣሪ ይቀበሎ ኢለ ጥራይ ኩሉ ግዜ ዝልምን። ኩነታት ኣተዓባብያኺ ዶ ኸውን ናብ ከምዚ ዓይነት ዝንባለ ንክተዘንብሊ ገይርኪ ኡስታዝ? ኣበይ ከባቢ ዓቢኺ፣ ኣበይ ከባቢ ተወሊድኪ? እንታይ ይመስል ከ ነይሩ ኩነታት ኣተዓባብያኺ? ብፍላይ ምስ ጎረባብትኹም ተሕልፍዎ ነበርኩም ፍቕሪ እንታይ ይመስል ነይሩ? ምኽንያቱ ከምቲ ቅድም ኢልና እንገልጾ ነበርና፣ ኣብ ከምዚ ዓይነት ነገር ርእሲ ንክህልወካ፣ ከምዚ ዓይነት ነገር ሰብ ጥራሕ እኹል ኢልካ ንክትሓስብ መሰረት ኣተዓባብያኻ እውን ወሳኒ እዩ እሞ እስኪ ንእሽተይ ሕጽር ኣቢልኪ ብዛዕባ ኣተዓባብያኺ። እሺ፣ ኣነ ጠብዓን ምስ ተወለድኩ ኣብ ትግራይ እየ ተወሊደ፣ ኣብ ሰለኽለኻ። ጓል 4 ዓመት ኮይነ ጋና ከይተፈላለያ ከለዋ ኢትዮጵያ ኤርትራ ኣስመራ ባፅዕ ንመላለስ ነርና፣ ሓደ 6 ዓመት ማለት እዩ። ጓል 10 ዓመት ምስ ኮንኩ ስዑድያ ኣትየ፣ ምስ ቤተሰብ እየ ማለት ዝጓዓዝ ኩሉ ግዜ። ኣብ ስዑድያ ከዓ 5 ዓመት ተቐሚጠ። መብዛሕትኡ ግዜ ኣነ ሓንቲ ጓል ካብ ኩሎም ኣሕዋተይ ወዳት እዮም ነይሮም። ሕንቃቕ ኢኹም ማለት እዩ። ኣይኮነን። መስሎ ኩሉ ሰብ ኣይኮነን። ሕንቃቐ ዝበሃል የለን። እንዲኦም ዝገርመኪ እቲ ተፅዕኖ ዝነበረ ብሕልፊ በደይ ሸነኽ ሓንቲ ጓል ስለ ዝኾንኩስ ቀልጢፋ ከተመርዕወኒ። ጋና ካብ ንእሽተይ ከሎ ንሳተን ከዓ ቀደም ብሽነ ንእሽተይ እየን ተመርዕየን። ኣደይ ጓል 8 ዓመት ተመርዕያ እያ ትብል። ወላ ምሻለኪ ተመርዕየን ይፀንሓ እየን ስጋብ ዕብይ ዝብላ እንዳ ቀደም እንዳ ሓሞአን ይቕመጣ ነይረን ገለ ከምኡ እንዳተመላለሳ። እሞ ሕጂ ኣነ ከዓ ከምኡ ዘይፈቱ ዘይደሊ ነይረ። መርዓ ዝበሃል ብጣዕሚ ዘይደሊ፣ ክመሃር ገለ ይደሊ፣ ኣንጻር ኢና ነርና በዚ ተሓሳስባ እዚ። ንሳ ግን ወዳት ስለ ዝኾኑ ኩላቶም፣ ኣነ ሓንቲ ጓል ስለ ዝኾንኩ ዓይና ከይከፈተት ዝበሃል ምሻ ኣሎ፣ ቀልጢፍና ክነጸግዓ፣ ቀልጢፍና ክነምርዕዋ። ጽብቕቲ ኢኻ ከዓ ዘለኻ። ኣብቲ ሽዑ እዋን ከዓ ጽባቐ ንባዕሉ እኮ ወሳኒ። ይገርመኪ እንድዒ ከምኡ እኳ ጽቡቓት ክንገለ ስለ ዘይብሉና ኣይትሓስብዮም። ከምኡ ጥራይ ኣነ እንታይ እዩ ዝገርመኒ፣ ንምንታይ እዮም ቀልጢፎም ክመርዕዮም ደልዮም? ንምንታይ? ምኽንያቱ ቆልዑት ኮይንና ምስ ዓቢ ሓወይ ምዕባየይ ንዓይ ዝነበረ ረቢ ይርሓመሉ፣ ኢድ ንሕጽብ ኢና ምሽ፣ ምስ በልዑ። ሕጂ ኢድ ክሕጽብ እንከሎ ንዕኡ፣ ፋህመል ቁርኣን ይኽፈተልካ፣ ትምህርትኻ ጎበዝ ኩን፣ እንታይ ዶ፣ እንታይ ዶ ኢሎም ይምርቕዎ። ድሕሪኡ ኣነ ኢድ ክሕጽብ ከለኹ መርዓ ከየርእየና። ዋ፣ እንተ ምንታይ ንምንታይ ንዕኡ ካልእ ይብልዎ፣ ንዓይ ካልእ ይብሉኒ። ብጣዕሚ እየ ዘሕብል ነይረ። ካብ ብንእሽተይ ከለኹ ከም ጓል ኣንስተይትስ ብዙሕ ሕቶታት ነይሩ ንፍቲ ሕብረተሰብና ናይ ጓል ኣንስተይቲ ኣፈላለያ ዘሎ። እወ። ብጣዕሚ ኣይቅበሎን ነይረ። ጋና ብንእሽተይ ንምንታይ ንዕኡ ትምህርቲ ይብልዎ፣ ንዓይ መርዓ ይብሉኒ። እታ መርዓ ሽዑ ትሒዞም መጽሊኦምኒ። እታ ምርዓት። ዘይፈልጦ እንታይ እዩ መርዓ ማለት ሲ፣ ቆልዓ ኮንኩ ንእሽተይ ኣይርዳእክን እዩ። ድሕሪኡ ኣብ ስዑድያ ሕፀ ይብተን ገለ ምስ ኣሸገርክዎም፣ በቃ እምበኣር ስዊድን ትኸይድ ትምህርቲ እያ ትደሊ፣ ስዊድን ኪድ ኢሎም ስዊድን የሰዱኒ። ሓወይ ነይሩ ብኡ። ኣብኡ ከዓ መርዓ ተሓቲተ ማለት እዩ። እንታይ ኣነስ ካብዚኣ መርዓ ይሃድም እየ ኢለ መጨረሽኡ ተመርዕየ ማለት እዩ። እቲ ካበይ እዩ ዝመጽእ ምንጪ ዝበልክዮ ሓቂ ኢኺ። ኣነ ኣደይ ብጣዕሚ ድኻ ምሕጋዝ ትፈቱ ነይራ። ኣነ ቆልዓ ኮይነ ዝሪኦ ኩሉ ግዜ ጋሻ ክመጽኣ እንከለዋ፣ እዘን ተሸገራ ኣጋይሽ ክመጻ ከለዋ ሓንሳእ ክዳን ትህበን፣ ሓንሳእ ቡን ትህበን፣ ሓንሳእ ገንዘብ ትህበን። ምሽ ኣለኪ ትርእዮ ተስተውዕልዮ፣ ብጣዕሚ ንተሸገረ ምሕጋዝ ትፈቱ ነይራ ማለት እዩ። ምናልባት እዚ እንዳረኣኽዮ ተዓብዩ ቆልዓሲ ዝበልካዮ ኣይኮነን ዝገብር፣ ዝገበርካዮ እዩ ዝገብር ዝበሃል ናይ ፔዳጎጊ እንታይ ሽሙ ኣሎ። ከምዚ ግበር ኢልካዮ ዘይኮነስ ንስኺ ትገብርዮ እዩ ዝገብር። እቲ ተግባር እንዳረኣየ ዝዓበየ እሱ እዩ ሞር ኣብ ህይወትና እንታይ ሽሙ ዝብል እምበር ግበር ተባሃሉ ኣይኮነን ዝገብር። ስለዚ እሱ ከምኡ ክትገብር ይሪኣ ነይረ። ንኣሕዋተይ ከዓ ከምኡ ክትዛረቦም፣ ምስኪን ሓግዙ፣ ተሸገረ ሓግዙ ገለ ክትብል። እዚ ሕጂ ክትሓትኒ ከለኺ እየ እቲ ኢንስፒሬሽን ካበይ ከም ዝመጽእ። ደሓር ምስቲ ሃይማኖት ከዓ ቀልጢፈ ተማሂረ ማለት እዩ። ካብ ብቆልዓይ ጀሚረ ሃይማኖት ከዓ ብምሉኡ ካብ መጀመርያ ነብስኻ ገዲፍካ ንኻልእ ሓግዝ፣ ንኻልእ ጽቡቕ ተመነ ማለት ወላ እንኳ ብኢድካ ተዘይሂብካስ ጽቡቕ ትምኒት ንባዕሉ ልክዕ ከምቲ ነብስኻ ጽቡቕ ትምነ ንኻልእ እውን ጽቡቕ ተመነ ዝብል እዚ ኩሉ ኣስተምህሮ የምህረና ማለት እዩ። እንደገና ዲፕሊ ብስዊድን ሸነኽ ኣብቲ ሕብረተሰብ ክትርእዮ ከላ ከዓ ከምዚ ሕጂ ይኮነን ብጣዕሚ ሪፊጅ ክቕበሉ ከለዉ፣ ስዊድን ዝነበረ ሃዋህው ቅድሚ ሕጂ ብጣዕሚ እንታይ እዩ ዝበሃል ከምዚ ሰናይ ተግባር ብዙሕ ነቲ ሪፊጅ ክቕበልዎ ከለዉ ሲ ብኸመይ መልክዕ ገይሮም ክሕግዝዎ ጽቡቕ ነገር ንኽረክብ፣ እቲ ዝነበረ ፖለቲካ ሃዋህው ሽዑ እዚ ኤምፓቲ ዝበሃል ማለት ሲ ልክዕ ከምቲ ንሕና ንደልዮ ንኻልእ እውን ኢሎም ኣተሓሳስባ ስለ ዝነበሮም ካብኡ እውን ካብቲ ሕብረተሰብ ብዙሕ ነገር ተማሂረ ማለት እዩ። ስድራ ኣለዉ፣ ሃይማኖት ኣሎ፣ ከምኡ ድማ ዝዓበኽሉ ከባቢ እውን ኣብ ከምዚ ዓይነት ነገር ንኽትነጥፊ ሓጊዝኪ እዩ ማለት ይከኣል። ሶሻል ሚድያ ከም ትነጥፊ እውን ሓበሬታ ኣለኒ እሞ፣ ኣብ ምንታይ ኣድሂብኪ ኢኺ ብሶሻል ሚድያ ከትነጥፊ? ብፍላይ ድማ ሕዚ ምስ ዝጀመርክዮ ሰናይ ተግባር ድማ ብደንቢ ገይሩ ክሕግዘኪ እዩ ኢለ ይሓስብ እሞ፣ ቅድሚ ሕዚ ብሶሻል ሚድያ ኣንቃሕቲ ካብ ዝበሃሉ ሰባት ሓንቲ ኢኺ እሞ፣ ኣብ ምንታይ ኣድሂብኪ ኢኺ ትነጥፊ? ማለት ኣብ ስዊድን ሲ ንሕና ከም ዝተፈላለየ ዜጋታት ካብ ካልእ ዓዲ ዝመጸና ኣብቲ ዓዲ ኣሲሚሌት ክንኮን ዘይኮናስ ኢንተግሬሽን ክንገብር፣ ናይ ባዕልና ባህሊ እውን ክንሕዝ፣ ናይቲ ሕብረተሰብ እውን ኣኽቢርና፣ ሕጊ ኣኽቢርና፣ በቲ ዝፍቀደና ሕጊ ክንነብር፣ እሳቶም እውን ከምኡ ድልየቶም ስለ ዝነበረ፣ ሕጂ እኳ ብጣዕሚ ተቐይሩ፣ በቃ ናብ ሓደ ሳይድ እዩ ዝኸይድ ዘሎ። ሽዑ እዋን ከምኡ ስለ ዝነበረ ኣነ እውን ኣክቲቭ ኮይነ ይሰርሕ ነይረ። እንደገና ሽዑ ናይዚ ፌስቡክ ገለ ምስ ተጀመረ ከዓኒ መብዛሕትኡ ግዜ እንታይ እየ ዘምህር ነይረ? ናይ እስልምና ትምህርቲ የምህር ነይረ ማለት እዩ። ብዙሕ ተኸታታሊ ነይሩኒ፣ ወላ ካብ ሙስሊም ወላ ካብ ዘይሙስሊም። ምክንያቱ ብዙሕ ዝመሳሰል ነገር ኣሎ። ደሓር ሓበራዊ ነገር፣ ናይ ሓፈሻዊ ናይ ሓዳር፣ ናይ ቆልዑት ኣተዓባብያ፣ ናይ ዝተፈላለየ ነገር ዝዛረብ ስለ ዝነበርኩ ብዙሕ ይከታተለኒ ነይሩ። ድሕሪኡ ኣብዚ ጦርነት ምስ ተለዓለ ኣክቲቭ ኮይነ ሰሪሐ ነይረ። ኩሉ ምርኣዩ ጽቡቕ እዩ። እቲ ኣነ ደስ ዝብለኒ ግን ካብ መጀመርታ ኣብቲ ናይ ጽቡቕ ስራሕን ኣብቲ ናይ ሃይማኖት ትምህርትን ኣብኡ ስለ ዝኾነ፣ በቃ እቲ ናይ ፖለቲካ ሕጂ ወላ ጸዊዖምኒ ብዙሓት እንታይ ሽሙ ንክሳተፍ እውን ኣይደለኹን፣ ገዲፈዮ ማለት እየ። ጽቡቕ። ብፍላይ ማሕበራዊ ሚድያ ንሓንቲ ዓዲ ንምዕናው እውን ንሓንቲ ዓዲ ንምህናጽ እውን ናይ ባዕሉ ዝኾነ ግደ ኣለዎ። ንስኺ እውን ከም መጀመርያ መንቅሒት ሶሻል ሚድያ ኣብ ከምዚ ንዝነጥፉ ሰባት እንታይ ትመኽርዮም? ብፍላይ ድማ ከባቢ ንከባቢ ብምፍላይ ዓዲ ንምብታን ዝጽዕሩ ሰባት እውን ክህልዉ ይኽእሉ እዮም። እቲ ሶሻል ሚድያስ ሃገር ከፍርስ ዝኽእል ስራሕ እውን ክስርሐሉ ስለ ዝኽእል፣ ከምኡ እውን ሃገር ትህነጸሉ ስራሕ እውን ክስርሐሉ ስለ ዝኽእል፣ ንስኺ ድማ ከም ኣዶ፣ ጓል ተንስተይቲ ኢኺ፣ ሓደ ጓል ተንስተይቲ ኢኺ፣ ኣዶ ኢኺ፣ ከምኡ ድማ ኣንቃሒት ኢኺ፣ ጀማሪት ኢኺ። ስለዚ ከመይ ትመኽርዮም? መናእሰይ ኣለዉ፣ ሰገናት ኣለዉ፣ ከም ዝነጥፉ ሰባት፣ ብፍላይ ሕዚ ናይ ሶሻል ሚድያ ግዜ ኮይኑ ኣሎ። እወ፣ ንሱ እዩ ብጣዕሚ ኢፌክት ኣለዎ ናይ ግድን። ኣነ እቲ ዘሕዝነኪ ድማ እንታይ እዩ፣ እሱ ኣብ ሰላም ቦታ፣ ኣብ ጽቡቕ ቦታ፣ እሱ ምንም ጦርነት ዘይብሉ፣ ጥይት ዘይሰምዓሉ ኮይኑ፣ ንኻልእ ኣብ ካልእ ቦታ ዘሎ ናብ ሓዊ ክእትዎ እንከሎ ብጣዕሚ ሓደገኛ እዩ። እቲ ሓደጋ ምዃኑ፣ ምኽንያቱ ኣብ ሓደ ቦታ እንታይ ይብሉ መስለክስ፣ ኣብ ማይ ዘሎ ኢዱን ኣብ ሓዊ ዘሎ ኢዱን ሓደ ኣይኮነን ስምዒት። ኣብ ማይ ዘሎ ኢዱ ስቕ ኢሉ ዝሑል ማይ፣ ኣብ ሓዊ ዘሎ ኢዱ ሓደ ኣይኮነን። ንህዝብኻሲ ኩሉ ግዜ ናብ ሓዊ መእተዊ ኮንካ ዓዳሚ ክትገብሮሲ፣ ካልእ ሰብ ኣበይ እንዳበጽሐ፣ ካልእ ሰብ ክንደይ ጀነሬሽን በጺሑ፣ ንሕና ግን ኩሉ ግዜ እንዳተቋረጸ ክኸውንሲ ዘሕዝን እዩ እሞ፣ ሰላም ረቢ የውርደልና ንኹላትና። ተልዕልዮም ተለኺ እዞም ህፃውንቲ ቆልዑት 10 መዓልቲ፣ ትሕቲኡ ይኸልዕልክዮም ወይ ኣዋርሕ፣ ዝተወሰኑ ኣዋርሕ እሞ ሃይማኖቶም እንታይ እዩ ኣይፈለጥክን፣ እንታይ እዩ ዘርኦም ኣይፈለጥክን፣ ካበይ ከባቢኦም መፂኦም ኣይፈለጥክን፣ ሰባት ምዃኖም ጥራሕ እኹል እዩ ኢልኪ ኢኺ ትሕግዝዮም ዘለኺ እሞ እዚ ናትኪ ሰናይ ተግባር እውን ንኻልኦት መርኣያ ክኸውን ዝኽእል፣ ሓድነት ከም ዘድልየና፣ ሰባት ብምዃንና ጥራሕ ክንተሓቋቆፍ ከም ዘለና፣ ደስ ዝብል ወግዒ ንገብር ኣለና። ንስኺ እውን ጽቡቕ ትምህርቲ ትህብና ኣለኺ፣ ኣውደ ዓመት እውን ቆንጆ ኣውደ ዓመት ነሕልፍ ኣለና እሞ፣ ብፍላይ እዞም ህፃውንቲ እዚኦም ተቐቢልኪ ክተዕብዪ ተለኺ ፈተና ዝኾነኪ ወይ ድማ ማሕለኻ ዝኾነኪ እንታይ እዩ? እወ፣ ብዙሕ ፈተናታት ኣለዎ። ዝገርመኪ ቀዳማይ ነገር ከም ዝበልክዮ፣ ኣነ እዞም ቆልዑት ጥራይ ኣብ ጽቡቕ ደረጃ ይብጽሑ እምበር፣ ሓደ ወዲ ሰብ ጽባሕ ንግሆ ኣብ ኣዳልት ዕድመ ወይ ድማ ምስ ዓበየ ናይ ባዕሉ ምርጫ ክህልዎ እዩ። እንኳን ዶ እዚኦም ዘዕበኽዮምሲ፣ ዋላ ውላድኪ እውን ኣይተገድድዮን ኢኺ። ባዕሉ ናይ ባዕሉ መንገዲ ሒዙ እዩ ዝኸይድ። ብሰራሕተኛ ኢኺ ትሕገዚ ማለት እዩ። ሙሉእ ልበይ ንሰራሕተኛ ክኣምን ኣይክእልን። ምኽንያቱ ቀዳማይ ነገር ከኣ ሰራሕተኛ ንነዊሕ ዝጓዓዝ ኣይኮነን ኣብዚ ዓዲ ብሰዓት እዚ። ሓንቲ ትመጽእ፣ ሓንቲ ትኸይድ፣ ዝተፈላለየ ጠባይ ኣምሂርክያ፣ እንደገና እሳ እቲ ሮቲን ትፈልጦ ዝነበረት ወይ ድማ እቲ ልምዲ ናይቶም ቆልዑት ትፈልጦ ዝነበረት ንሳ ትኸይድ፣ ካልእ ትመጽእ። እዚታት ማለት ቀዋሚ ዝኾነ ንኹሉ ግዜ ዝኸውን ሰብ የድልየኪ ማለት እዩ። እዚ ኸኣ ናሃትካ ዓላማ ኣሚኑ ምሳኻ ክሰርሕ ዝደለየ ሰብ ስጋብ ትረኽቢ፣ ግዴታ መጀመርያ ስጋብ ባዕልኺ ስጋብ ኣብ ጽቡቕ ደረጃ ዝበጽሕ፣ ኣነ ዝበዝሕ ባዕለይ እየ ዝከታተሎ ማለት እዩ። ንሱ ሓደ ቻለንጅ ኣሎ። እቲ ካልኣይ፣ እቲ ቀንዲ ከኣ እቲ ናይ ኢኮኖሚ ማለት እዩ። ስጋብ ሕጂ ኣነ ብናይ ባዕለይ ባጀት እየ ተንቀሳቒሰ እዚ 2 ዓመት ማለት እዩ። ሕጂ ቀረባ ግዜ ግን ኣብ ሶሻል ሜድያ ወጺኤ ኣብ ቲክቶክ ክሓትት ጀሚረ ማለት እዩ። ስለዚ ኣሎ እዩ። ብዙሕ ዝተፈላለየ ቻለንጅ ኣለዎ እዩ። ብኢኮኖሚ ይኹን፣ ብሰራሕተኛ ይኹን፣ ብቦታ እውን ይኹን፣ ቦታ ሰፊሕ ቦታ ምሽ ኣለኪ፣ ንዓኣቶም ዝጥዕም ተሰሪሑ ካብ መጀመርያ፣ ኩሉ ግዜ እቲ ሓደ ኣቱ ሓደ ከምኡ ንኽህሉ ፕላን ኣሎ፣ ተስፋ ማለት እዩ ንመጻኢ። ኣብ ምንታይ ንበጽሕ እንግዲህ ፈጣሪ ይሓግዘና ማለት እዩ። ንሕና እውን ትምኒትኪ ክሳኻዐልኪ ንምነየልኪ እሞ፣ በዚ ኣጋጣሚ እዚ ኣውደ ዓመት ኢና ነኽብር ዘለና። በዓል ዒድ ኣል ኣድሓ ማሕበረሰብ ሙስሊም ብድሙቕ ዘኽብሮ በዓል እዩ። ንስኺ እውን ከም ተኸታሊት እምነት እስልምና፣ ብፍላይ ኣብ ወጻኢ ብዙሕ ዓመታት ጸኒሕኺ ኢኺ። ኣብ ኢትዮጵያ ድማ መጺኺ ምስዞም ህጻውንቲ ቆልዑት ኣስታት 2 ዓመታት ኣቑጺርኪ ኣለኺ እሞ፣ እንታይ ይመስል ኣከባብራ በዓል ኣብ ወጻእን ኣብዝን? ከመይ እቲ ሓድነት ህዝብና ከመይ ትገልጽዮ? እቲ ጉርብትና ምስ ቤተሰብና ተጠያይቕካ ተውዕሎ በዓል እንታይ ይመስል? ንሕና እውን መፂና ጠይቕና ክልና። ዓቢ ፍልልይ ኣለዎ። ኣብ በዓል ኤሮጳ መብዛሕትኡ ግዜ ማለት ቤተሰብ ተተኣኪቡ እዩ፣ ወይ ድማ ዒድ ሰጊድካ ክትመጽእ ከለኻ ኣብቲ ዒድ ትረኽብዮ ሰብ ትፈልጥዮ ተዘይኮይኑ ስምዒት ናይ ዒድ ዝህበኪ እምበር ብዙሕ ኣይስምዓክን እዩ። ብሕልፊ ከዓ ቆልዑት ኣናእሽተይ ከለዉ ንቆልዑት ኢልኪ ትገብርዮ ዝነበረ እንዳዓበዩ ክኸዱ ከሎ ከዓ እንዳጎደለ እንዳጎደለ ይኸይድ ማለት እዩ። ኣብዚ ግን እቲ ሕብረተሰብ ብምሉእ ስለ ዘኽብሮ ተፈለየ ስምዒት ኣለዎ። ብጣዕሚ ደስ ይብለካ። ንዝኾነ ሰብ ከዓ መፂኡ ክሕግዘና፣ መፂኡ ኣብዚ እውን ክርእየና፣ ቆልዑት ክሪኦም፣ ሰላም ክብሎም ኩሉ ግዜ ቁሩባት ኢና። ሳፖርት ዝገብረና ሰብ እንዳሓተትና ስለ ዝኾንና፣ ክገልፆ ተኾይነ ናተይ ቁፅሪ ቴሌፎን 0909 49 58 16 እዩ። ብጣዕሚ ፅቡቕ። ንሕና እውን ደስ ዝብል ወግዒ ኢና ኣካይድና። ኡስታዝ ሱዓድ፣ ትግራወይቲ ኢኺ፣ ካብኡ ሓሊፍኪ ኢትዮጵያዊት ኢኺ። ኣብዚ ከዓ ብዙሓት ሰባት ኢኺ እናልዓልኪ እትርከቢ። እቶም ህፃውንቲ ካብዚ ከባቢ ዶ ይኾኑ፣ ካብዚ ዶ ከባቢ ይኾኑ ኢልኪ ወይ ተጋሩ እዮም ኢልኪ መሪፅኪ ይኮንክን ተልዕልዮም። ኢትዮጵያውያን ብምዃኖም ጥራሕ ኢኺ ተልዕልዮም። ኣብዚ ምሳኺ ዝሰርሓ ድማ ብርክት ዝበላ ኢትዮጵያውያን ኣለዋ፣ ምሳኺ እውን ዝሕግዛኺ ዝሰርሓ። ኣውደ ኣመት እውን ሓቢርኩም ምስ ጎረባብቲ ተሕልፉ ኢኹም እሞ ብእምነት እውን ቅድም ኢልኪ ከም ዘይትመሳሰሉ ብሃይማኖት እውን እናነገርክኒ ነርኪ። ኢትዮጵያ ማለት እዚኣ እያ። እዚ ሕዚ ዝመፀ ዘይኮነስ ንኣሽሓት ዓመታት ሃገርና ኢትዮጵያ ዝነበረትሉ ኣፈላላይ ሃይማኖት ከይዓቀበና፣ ካብዚ ከባቢ መፂኻ፣ ካብዚ ከባቢ መፂኻ ዝብል ዘርኣውነት ከይዓቀበና፣ ወለድና እዚኦም ኣፅኒሖምና እውን ሕዚ እውን ክነቐፅሎ ዝግበአና እዚ እዩ እሞ ኡስታዝ እውን ከም ኣንቃሒት ሶሻል ሚድያ ብፍላይ ንመናእሰይ እዚ ኣብ ምስራፅ ሓይልኪ ክትሰርሒ ኢኺ ኢልና ንሓስብ ጎና ጎኒ ምስቶም ተዕብዮም ህፃናት እሞ ኣውደ ኣመት ፅቡቕ ነይሩ፣ ደስ ዝብል ወግዒ ኣካይድና። በዚ ኣጋጣሚ እዚ እንኳዕ ኣብፅሐኩም ትብልዮም እንተሃልዩ ዕድል ክህበኪ። እሺ፣ የቐንየለይ። ያ፣ እሱ እዩ እቲ ቀንዲ። ኩላህና ከም ዝበልክዮ ደቂ ኣዳም ኢና። ኩላህና ደቂ ኣዳምን ደቂ ሄዋንን ኢና። መሰረትናስ ሓደ እዩ ማለት እዩ። እቲ ድልየትናን እቲ ኣፈላላይናን፣ እቲ ዘራኸበና ብዙሕ ነገር ኣሎ ከም ደቂ ሰባት። እቲ ዘፈላለየና ንእሽተይ ኮይኑ ነቲ ዘፈላለየና ኣኽቢርና ጽቡቕ ሕብረተሰብ ኮይንና ክንነብር ከም ዝበልክዮ እሱ እዩ ተስፋይ። ያው ጽቡቕ ግዜ ኣሕሊፍና ምሳኻትኩም። ንኹሉ መላእ ሙስሊም ኣብ ዓለም ዘሎ፣ ኣብ ኢትዮጵያ ዘሎ፣ እንኳዕ ንዒድ ኣልኣድሓ ኣብጽሓኩም። ዒድ ሙባረክ፣ ኩሉ ዓም ወኣንቱም ብኼር፣ ተቀበለ ላሁ ሚና ወሚንኩም ሳሊሕ ኣልኣዕማል፣ ረቢ ይቀበለና ክብል ይደሊ። የቐንየለይ ከኣ ስለ ጋሻኹም ዝገበርኩምኒ ኣብዚ ዒድ ማለት እዩ። ኩሉ ተኸታተሊኹም ጽቡቕ ግዜ ክሕልፍ ምሳና ተስፋ ይገብር። የቐንየለይ። እምበኣርከስ ዝኸበርኩም ተኸታተልቲ መደብና፣ በዓል ዒድ ኣልኣድሓ ምኽንያት ብምግባር ኣብ እንዳ መንበሪ ገዛ ኡስታዝ ሰዓድ ተረኺብና ጽቡቕ ወግዒ እናገበርና ጸኒሕና ኢና። ንስኹም እውን ጽቡቕ ኣውደ ኣመት ምሳና ኮይንኩም ትከታተሉ ከም ዝነበርኩም ምሉእ እምነት ኣለኒ። ኡስታዝ ሰዓድ ኣብ ሰናይ ተግባር እናነጠፈት እያ እትርከብ። እዚ ኩሉ ነገር ግን ብኣኣ ጥራሕ ክውገን ዝኽእል ነገር ስለ ዘይኮነ፣ ኩላትና ኢደይ ኢድካ ተበሃሂልና ክንሕግዛ ይግባእ መልእኽትና እዩ። በዓል ዒድ ኣልኣድሓ ምኽንያት ጌርኩም ንስኹም ምሳና ስለ ዘሕለፍኩም ክብረት ይሃበልና ክንብለኩም ንፈቱ። ንመላእ ሰዓብቲ እስልምና ድማ እንኳዕ ኣብጽሐኩም ክንብል ንፈቱ። በዚ ኣጋጣሚ እዚ ኣብ ኣርኣያ ሓቢረኩም ጸኒሐ። ሰናይ በዓል። الله ربي الجليل، الله ربي الجليل، رحمتك أورد ንኹሉ፣ ዓፉ በሎም ንዝወንጀሉ። الله ربي الجليل، الله ربي الجليل، رحمتك أورد ንኹሉ፣ ዓፉ በሎም ንዝወንጀሉ። ንስኻ ፈጢርካና፣ ንስኻ ዓቢኻና፣ እቲ ዝሰፍሐ ኒዕማ ባዕልኻ ረዚካና፣ ንዲን ልእስላም እውን ባዕልኻ ወፊካና፣ ካብ ዓዛብ ኣርሕቐና፣ ጀነትካ ግጠመና፣ እንካብ ሽርክን ክሕደትን ሓልወና።